መጀመሪያ ንድፊ ናይ ፌደራላዊ ዴሞክራሲያዊት ሪፑብሊክ ኢትዮጵያ ኣነ ካብቶም ቀዳሞት ዝረኣኽዎ ኢልኽ ዛረብ ይኽእል ንጃህራ ወይ ናተይ ቦታ ንምባል ዘይኮነ በቲ ዝነበረና ዝምድና ኣብ ደይን ዝዛረበሉ እርስቲ ኣይነበረን ኩሉ ንማኽረሉ ነርና እዚ አንቀጽ 39 መሰር ርእሰ ውሳኔ ብሄራት ክሳብ ምንጻል ትበሃል እንታይ ማለት እዩ ተሰለጠና ኣብ ኢትዮጵያ ንጸንሕ ተዘይሰለጠና ሃውን ወጽ ማለት እንታይ ማለት እዩ መወዳእታ ቀስ ብቀስ ከ ነዚ ብሄራዊ ትበሃል ኣብ ሃገር ምህናጽ ወይ ኔሽን ቢልዲንግ ቀስ በቀስ እቲ ብሄራዊ ቀዋማታት ትበሃል ወይ ካልእ ቀዋማታት እናተዋሃደ ናብ ዩኒየን ናብ ሓድነት ከም ዝኸይድ ምግባር እምበር ንዕኡ ከም ዘለዎ ዓቂብካ ትካላዊ ቅርጺ ከተትሕዞ ሓደገኛነቱ መወዳእታ ይብሉን ኣብ ዝኾነ ይኹን ሃገር ኣብ ዝኾነ ይኹን ከባቢ እውን ኣይሰርሕን እዩ ነቲ ዳይቨርሲቲ ክትፈልጦ ነቲ ብዙሕነት ክትኣምነሉ እዚ እንታይ ክኾን መጻኢ ህዝቢ መጻኢ ዕድል ናይ ሓደ ህዝቢ ከምዚ ጌርካ ተንኪፍካ ካልኣይ መጻኢ ዕድል ናይ ኢትዮጵያ እዩ እንድሕር ሃይለ ስላሴ ነፊዕን ኤርትራ ሓዊስዋ ነይሩ እቲ ካርታ መንግስቲ ከዓ ኣካይዱ ዘይጠዓመ ኮይኑ እሞ እታ ኢትዮጵያ እታ ናይ ቀደማ ተመሊሳ ኣብ ኣርባዕታት ወያነ ከዛ ሕጂ ዘላ ኢትዮጵያ ኣበይ ናይ ካርታ ክመልሳ እዚ ኣብ ናይ ምኒልክ ዳ ክትምለስ እዚ ኦሮሞ በይና እዚ ምሓራ በይና እዚ ምድሪ ሓበሻ ኣበይ ክትከይድ እቲ ፖለቲካ ዕላማ ናቶም እዚ ንብሎ ዘለና እዩ እቲ ፖለቲካ ዕላማ ናይ ሃይለ ስላሴ ናበይ ኣምርሒው ምሕያው ሰውራ ኤርትራ ፖለቲካ ዕላማ ናይ ደርግ ናበይ ኣምርሒው ናጽነት ኤርትራ ፖለቲካ ዕላማ ናይ ወያነ ካበይ ከምጽእ እንታይ ከምጽእ ደርግ ካርታ ናብ ኣርባዕታት ይመሊስዋ ንኢትዮጵያ ምኽኣለኮ ብዙሕ ነገር ክገብር ተሳሚዑ ኩነታት እንዳንበበ ኣይከኣለን እዚኦም ከ ነዛ ካርታ ናይ ኣርባዕታት ናበዮም ክወስድዋ ደልዮም ዘለዉ እዚ እቲ ዕላማ ናቶም ከም ዝበልና እዩ ኣብ ቀይሕ ባሕሪ ሓንቲ ዓባይ ትግራይ ንኤርትራ ድሓዘት ጌርካ ድሕሪ ኢትዮጵያ ባዕላ ትፈልጥ ኦሮሞ ናጽነታ ትውሰድ ጋሊኣ ድላያ ትግበር داخل أخلنا قد محجي توسعنا أخلنا الكا نتاخد حسب تغيلا إذا صبوي جن ندحر أبطلع أشخاص كاخد قبورة حسب دلها إذا تدي مسألة خال انتاخ مسيب تخالي إذا دلك هذا اللغون هذا تقرأت مسألة دخل نعباي إثيوبيا أخ مسألة دخلي نعباي إثيوبيا نخمس زا مسألة شوك ويك نخمس زا مسألة من كتكات بخميها تقبلوا زي دخلنا سب ندحر حجي خريئو مزحتهم مأكلاتنا مصنعات خا سيماريسات اوصيهم ኢትዮጵያ ማእከል ትኾን ኢትዮጵያ ማእከል ደኺሙት ወሰናስን ክሒል ይኽእል ኢትዮጵያ ብዝኾነ መንገዲ ናብ ነንሕደን ዝዋግኦም ክትኣቱ ትኽእል ትኾን ኢትዮጵያ ሓደ ሓያል ድሕር መጺኡን ክድሕን ትኽእል እያ